Donald Trump is discovering an ugly truth amid the war with Iran. The world does not come with a MAGA remote control. You can't just choose and reject friends like a kindergartner, especially if you are the President of the United States. Your actions have consequences. Donald Trump, the deal maker, built an entire presidency on one idea, that the world bends when America, and specifically he, flexes. Allies fall in line, enemies fold, simple. But this particular philosophy is seriously failing right now, as the US president stands isolated at home and abroad. Let's begin with Trump's latest effort to bring down Iran to its knees. An economic war against Tehran plans to bring forward the economic... You can't just... سلام تخطاتلتنا إذا channel كما يتخونون تبوكت كونون أي وتر تمنيتنان بهجنانيو لومون كم وترو أقداسن وأنا ونتحسو تاتيزنا لكم متينا لنا سامو داتانا إذا مدام سانات عنو لايك ناقبركم جوين قبرونا حقسكم أي فليون إذا channel انتايلا جميران طريق مازي أقداسي زربايا دونالد ترامب حماق كون النت نابر حالي متصالو مچم ما جاي لغ متصخلو بزو حزبي أبقني ودغن زدل يخجبر زخل علم دما دونالد ترامب زعززو فتاود سقدلو صلاي دما رعيدو اش زبللو كنتات كم زلو قيني يسمع نيرو ان فاكت امريكاوያን كل زخم يتسمع نيرو مجمريا ابزي وانزي بغاهدي دليتاتهم كصبرلهم كم زي كل تراي يكون ولا تمفرهناتهم كم تزدلو وصيت يمصيالن ايام اذا انا ايران غداي تانا مودتا مغلحيت نايتي امريكا بصحته زله درجه يزبال زلو اب ايران بكل منقد فتينو بكل دما يسلط سلازي لك كمزي اقدم تشامبيونز نبره تغاساتي اب ارغانو كل غزي خمس سنه زلو خير تسمعو لبام تخوينا يسمعو لكن عشان دحر خوينو كل غزي كم تنشتي كله زنبره حيل زلو خير تسمعو this is تساقمنا دونالد ترامب لك عمسو كزامن تخلي ابز خدا تا نسو وسب لا زلو زياده نعو تحمم كوينلو جي ابز نريو زلنا انتايم زولو زلو دونالد ترامب نعلم بريموت كنترول زتوق قبل كل نجر كم دليتو زسمري مسلو نيرو كم زي كونه كن تغايدلو ايران دما حنت كابتن ጭቡጥ ابنتيا اب يوكرين متمساسالين نيرو ግን توحد اب يوكرين راشا اب هاجريو حيال هاجريو نهلاوي قال زلي اوكي راشا تشالنج غيرنا انت دي ودقت اوكي لهم قبلوا يقول نيرو ناي راشا قال لهم قليلكا كتوزت خلي خاطب دربا نيرو ستراي غنا يكون ناي راشا سي مس ناي راشا كنتات مس منتاي كذا مدو يقولوا نيرو انت حدثي يوكرين اشتي سلازنا نبرن احنا لما باكلات تساتفنا قليلكا قال دما نراشاونا دقينا هنا مسيرو باز نبر زمدنا تبتيقيو سلازي بزي منقد دكتوري خلخاس تعويتنا هنا ولا كوت هدراوي علاماتنا تدي هربنا نراشا كانت داخمان كاب قطبا كانت حرانكيلنا هنا يلوم سنفسهم مدعا سونير او قداينا ايران كن كمسو بالي لن ايران وق خي جمرت كلا مودا درتو ما ينبرت سلازي نا ايران الداخمنا هنا زبل زربا صبق ملسونا يكونن نا امريكا ما داخمون بري ايران مودا درتنا يكونتن يلوم نزا امنو واز نبرو تحت عقمنا يعني ايران ولا حنت يبلنا تعبينا 40 شهر من زعت كنو دون خلينا لهم زعمنوا مش 40 شهر من 40 شهر من سومنات غيرهم سلطه ما يكال سلازي امريكا كبيت زخونه كنت تفطيروا كم زلهم زنغرو زلو ان فاكت ايراناويان اب كل من قدي ابن دونالد ترامب رعدي ايتيوم لهم زلو تراي زنغر زلو خريكم حتى خابت زبلوا زلو so what is next for Donald Trump ساكن دزي ايغوناتو كراشت كوين زلو سبس انتاي كونين دهريلكا we'll see كل تناي ايراني لهم زفرار هو زلو Over the economic D-Day, strangle Iran's already dead economy. Every country, every entity should know that they should be prepared to face U.S. sanctions. And no one is above this. We are going to hold everyone accountable, and this is economic asphyxiation of this regime. But there's one problem with it. Actually, there are two. China and Russia. Iran has backing from two major players, Xi Jinping and Vladimir Putin. Can Trump go against them? You see, China is Iran's biggest oil customer. In 2020... جي تي زلو حتو زبلو زلو the resisting تي treasury secretary أبي فقرا حيزو
ማንም ኣካል ማንም ካምፓኒ ማንም ትካል ምስ ኢራን ዝሰርሕ ዘሎ ክንበት ኮይና ንኢራን በይና ዝተረፈት ምስ ማንም ክትነግድ ዘይትኽእል ብኩሉ ዝፀልመታ ሃገር ክንገብራ ኢና ኢሎም እዮም ፈኪሮም ናው እስከ ትኻል ንኣሽ ዝሓን ከም ድሌትካ ክትገብሮም ትኽእል ክፈርሁኻ እውን ይኽእሉ ኮኑ what are you going to do about these two giants ንቻይና እቲ ዝዓበየ ንግዲ ዘለዋ ክትኣልያ ትኽእል ዲኻ ንራሽያ ንዝኩሉ ዘለዋ ምስ ኢራን ከተወግዳ ትኽእል ዲኻ ከተፈራርሃ ዲኻ ክትግዳ ዲኻ what are you going to do so already ta theory ኣብዘን ክልተ ክትበፅሕ ከላ ክሰርሕ ከም ዘይትኽእል ፍሉጥ እዩ because ኣሜሪካ ዝኾነ ነገር ንኢራን ይኹን ንራሽያ ይኹን ንቻይና ከተፈራርሃሉ ትኽእል credible ወይ ከዓ ዝእመን ነገር ንዓታቶም ከይወጥአ ዝኸይድ ዝኽእል ካርድታት የብላን እጂ ታ ቀንዲ ኣሲሮምላ ዘለዉ ንቻይና እዩ ንቻይና ለኪምካ ከተውድቕ እንተደይክኢልካ እዚ ጉዳይ እዚ ትርጉም ክህልዎ ይክእልን እዮም ዝብሉ ዘለዉ ኣሜሪካ ድማ ኣይኮነን ንቻይና ታርጌት ክገብራ እየ ክትብል ሽም ናይ ቻይና ክትረቁሕ እውን እቲ መንግስቲ ናይ ዶናልድ ትራምፕ ይደሊ የለን ኣብዚ ዝገብሮ ዘሎ መስርሕ ሽም ናይ ቻይና ንክጥቀስ እውን ፍቃደኛ ኣይኮነን ዘሎ ዕላማ ድማ ካልእ ፀገማት ስለ ዘለዎ ምሳቶም ተወሳኺ ዓበይ ሽግር ንዓታቶም ከምፅኣሎም ዝኽእል ኣይደልዮም ዘለዉ ንሳቶም ደልዩ ዘለዉ እቲ ንብኢራን ዝገብርዎ ዘለዉ ናብኣቶም ዝኾነ ይኹን ፀገም ከይፈጠረ ካልኦት ሃገራት ኢማራት ይጎዳ ቀጠር ይጎዳ ቱርኪ ይጎዳ ፓኪስታን ይጎዳ ባዕሎም ፈልጡ እቲ ፀገም ግን ናብ ኣሜሪካ ክመፅእ የብሉ ናው let's go to Fox Media ንሳቶም እዮም ዝያዳ ነዚ ነገር እዚ ሓፍኮፍ ደብልዎ ደለዉ unveiling punishing sanctions in an effort to reopen the Strait of Hormuz and to end the war with Iran. And just moments ago, President Trump posting this. The failing Islamic Republic of Iran is now paying large segments of their military while at the same time killing protesters, even when... ከም ትሪእዎ ዘለኹም ብዕፅዋን ኢራን ከነንበርክኻ ኢና ዝብል ከም ዓውደ ኩናት ገይሮም እዮም ኣብጆሞ ዘለዉ ዶናልድ ትራምፕ ድማ ኣበየ መዓልቱ እናመፀ ትዊተር ይፅሕፍ ኣሎ ሓደ ካብቲ ዝፀሓፎ እዚ እናወደቐ ዝኸይድ ዘሎ እስላማዊ ሪፓብሊክ ናይ ኢራን is paying large segments of their military is not ንሰራዊት ናቶም ንወታደራት ናቶም ደሞዝ ይኸፍልዎም የለውን while at the same time ነቶም ፕሮቴስት ዝገብሩ ድማ ይቐትሉ ኣለዉ even when they are not protesting ነቶም ፕሮቴስት ዝገብሩ ዝነበሩ ይቐትልዎም ኣሎ ዋላ ፕሮቴስት ከይገበሩ ከለዉ it is at levels not seen before it is a humanitarian crisis of epic proportions and must be stopped now president እንታይ ይብላ ኣሎ ኢራን ዜጋታቶም ይቐትሉ ስለ ዘለዉ ንወታደራቶም ካብ ደሞዝ ይኸፍሉ ስለ ዘየለዉ እዚ ፀገም እዚ ናይ ግድን ጠጠው ከነብል ኣለና ይብላ ኣሎ ሓደ ቀደም ናቱ መራሒ ዝነበረ ጆ ኬንት ዝበሃል እንታይ ዝመልስሉ መስለኩም these are all Iran's problems not American problems ኢሉ እዚ ኩሉ ትጠቕሶ ዘለካ ኣብዚ ፀገም ናይ ኢራን እዩ ኢራን ድማ ፀገሞም ክፈትሑ ክትገድፎም ኣለካ ንስኻ ዝተመረፅካ ናይ ኣሜሪካ ፀገም ክትፈትሕ ኢና መሪፅናካ ኢሉ ማጋ ዝበልናካ ንኣሜሪካ ግሬት ክትገብር ኣሜሪካ ፈረስ ንክትሰርሕ እምበር ፀገም ናይ ኢራን ንወታደራታ ደሞዝ ትኸፍሎም እንታይ ትኸፍሎም ንዓኻ እንታይ ምልከተካ ይብሉ it's not your job is ንኣሜሪካ ከተመሓድር ንኢራን ከተመሓድር ዝመረፀካ ሰብ የለን ኢሉ so ኢራናውያን ክንደይ ደሞዝ ዝኸፍሉ ደሞዝ ክውስኹ ድዮም ከግድሉ ድዮም ኩነታት ናቶም ከመይ ንዓኻ ዝምልከት ጉዳይ ኣይኮነን እዩ ዝብሎ ኢሉ ፅሒፍሉ ብዝኾነ ስርሑ እንተድፈልጥ ነይሩ ኣብዚ ኩናት እዚ ኣብ ማይ ተኣተወን ዶናልድ ትራምፕ ብፅጋብ ተሰንጢቑ ዘሎ እዩ ኢንፋክት ካብ ምሕር ተሃዲድ ናቱ ሰልችዎም መስለኒ ኢራናውያን ሓድሽ ትእዛዝ ኣውፅኦም ኣለዉ A new threat from Iran. State TV in Iran aired a video that appears to place a $10 million bounty on the life of Barron Trump, the president's youngest child. The video even shows locations where the 20-year-old is known to spend time. I don't even mention those locations. The Secret Service says it is aware of the threat, but won't comment for security reasons. Joining us now is Leon Panetta. He was the defense secretary under President Obama. He was also the CIA director. So, come through was a long ዶናልድ ትራምፕ ወድዩ እዚ ወዲ ክንብል ከለና ካብ ሳልሰይቲ ሰበይቲ ዘሕጅም ስዛላ መላንያ ትራምፕ ዝወለዶ ማለት እዩ እጂ ዝቆልዓ ኢራናውያን እንታይ ኢሎም ኣለዉ ደቅመን እንዳክቐተሉ ደቅመን ከም ድሌቶም ምቾት ክነብሩ እዚ ሰብ እዚ ነዚ ቆልዓ እዚ ዝቐተለልና ወዲ 10 ዓመት ይኮይኑ ደሎ ነዚ ቆልዓ ዝቐተለልና $10 ሚሊዮን ክንበይና ኢሎም ኣለዉ anyway እቲ ዘረባ ስግኣት ናብ እንዳ ዶናልድ ትራምፕ ንምምፃእ እዩ እምበር እጂ ወዲ ትራምፕ ምስቲ ኩሉ ሓለዋ ናቱ ኣትዩ ክቐትሎ ዝኽእል ሰብ ዘይህሉ ክኸውን ኢልኩም እዮም ግን እቲ ስለ ዘረባ እንታይ ማለት እዩ ብሓፈሻ ንዶናልድ ትራምፕ ፐርሰናሊ እንተተንኪፍካ ጥራይ እዚ ኩነታት ክቕየር ዝኽእል ናብ ዝብል ዘእንፍት ዘረባ ተግባር ኢና ንርኢ ዘለና ኢራን
እዚ እንታይ ትብል ዘላ ዶናልድ ትራምፕ ብውልቁ ዝኸዶ ዘሎ እምበር ንህዝቢ ኣሜሪካ ዝምልከት ኩናት ከም ዘይኮነ እዚ ማለት እንታይ ማለት ድማ ዶናልድ ትራምፕ ብውልቁ እንተሃሪምካዮ ክስምዖ ዝኽእል እምበር ንህዝቢ ኣሜሪካ ምህራም ትርጉም ዘለዎ ይኮነን ምክንያቱ ህዝቢ ኣሜሪካ ነዚ ኩናት ኣይደልዮን ጥራይ ደይኮነሲ በዚ ኩናት ዝጉዳእ ዘሎ ህዝቢ እዩ ስለዚ there's no point ንህዝቢ ኣሜሪካ ምጉናይን ንህዝቢ ኣሜሪካ ምፅራፍን ንህዝቢ ኣሜሪካ ምፍርራህን ትርጉም ዘለዎ ኣይኮነን ነቲ ዶናልድ ትራምፕን ነቲ ኤሊት ናቱን ንኣታቶም ኢኻ ምናልባት ተፈራሪካ ተፈራሪ ዘለካ ዝብል ሓሳብ እዩ ዝመስል ብሓፈሻ እቲ መጠንቀቕታ ወፂኡ ሰሚዕና ኣለና ገለገለ ኢሎም ኣሜሪካውያን ሃፍ ከፍ ይብልሉ ኣለዉ ሓላፍ ናይ CIA ዝነበረ እዚ እስኪ ንስማዕ እንታይ ይብል Member of Congress. Mr. Secretary, thanks so much for joining us. At any given time, the president and his family are among the best protected people in the world. But how concerning is this latest Iranian public threat and the apparent bounty on the life of 20-year-old Barron Trump? Well, I think you have to take these kinds of threats very seriously, especially if they did it over Iranian TV. It's crazy for them to even try something like that, because that would probably result, without question, in an all-out war. And so I think the United States is going to have to take that threat seriously. ከም ትሪእዎ ዘለኹም እንታይ ዝብል ዘሎ እዚ ጉዳይ እዚ ቤተሰቡ ስድራ ቤቱ ንፕሬዚደንት ኩሉ ግዜ ኣብ ኣሜሪካ እቲ ዝለዓለ ክትትልን ምክልኻል ዝግበረሎም እዮም ግን እዚ ነገር እዚ ብናይ ስላዮ መርበብ ክረአ ከሎ ወይ እቲ ኩነታት ከመይ ክረአ ዘሎ ይብላ ኣሎ ወይ እዚ ኢራናውያን ንከምዚ ዓይነት ኣብ ቴሌቭዥን ክዛረቡ መጀመርያ ሲሪየስ ክውሰድ ዘለዎ እዩ ካልኣይ ኢራን ብዛዕባ እዚ ጉዳይ እዚ ክዛረቡ ኣብ ቴሌቭዥን ኣሜሪካ ንኩናት ክትከፍተሎም ከም ዝኽእል ኩናት ንምኽፋት ከስዕብ ዝኽእል ፀገም እዩ ይብላ ኣሎ I don't think ኣሜሪካውያን ነቲ ዘረበኦምን ነቲ ልክዕ ከምዚ ኣብ ሸቓቕ ዝሸኑ ዘለዉ ትዘረቦም መስለኒ እንታይ ዲኹም ትገብሩ ዘለኹም ንኢራን እንታይ ክገብሩ እዮም ናብ ኢራን ከይዱ ዘሎ ኣቦኡ ንዑ እንታይ ድዩ ዝገብሮም ዘሎ ብኣፎም ንሶም ክዛረቡ ኩሉ ይኽእሉ እዮም ንስኻ ግን ብተግባርካ እንታይ ትገብር ኣለካ ዓይዳ ኣነ ቃላት እዩ ዝሓፅረኒ ናይዚኣቶም ዕንጅልናን ትዕቢትን ከነጥፎ ኢና ንኢራን ካብ ገፅ ምድሪ ክንሓካ ኢና ንዝብል ዘሎ መራሒ ንወዱ ክንቀትሎ ኢና ክብላ ይክእሉን ክገብርዎ ድም ኣይገብርዎን ካልኣርሲ ግን ከመይ ኢሎም ክዛረበ ይክእሉን ንኩሉ እቲ ሲቪላይዜሽን ክሓኮየ ንዝበለ ሰብ ንወድኻ ክንቀትሎ ንወዱ ዝቐተለና ክንከፍል ኢና ክብላ ይክእሉን ላይክ in what world are these people living at least ብዘረባሲ ሰብ እንድሕሪ ብተግባር ተሃስዮ ኣለካ ብቃላት ክሓርቕ ሕማቅ ክዛረብ ይኽእል እዩ እንታይ ድዮም ዝብሉ ደስቶ ኣሜሪካ ኢሎም ይጭርሑ ይብሉ ስኻደ ተቐትሎም የለኻ ቀትሎኻ እንተደይ ኢሎም ተዋሓደ ናትካ ሞት ክምነ ይንብሩ እዩ እቲ ናቶም ኣሮገንስ ናይ ኣሜሪካ ኢስ ኣናደር ሌቨል እዚ ሕጂ ናይ ዴሞክራት ሳይድ እዩ እቲ ንሪኦ ዘለና ሊበራል ሳይድ እዩ እቲ ነቲ ሪፓብሊካን ንምክልኻል ወይ እውን ኣሜሪካውያን ንኩናትን ወረ ኩናትን ሓድነት ኣለና ማለት እዩ ብዝኾነ ነዚ ወዲ ዶናልድ ትራምፕ ክቐትልዎ ፅቡቅ እዩ ክገብርዎ ኣሎም ይብለኩም ኣሎም ኣይ ዶንት ቲንክ ክቐትልዎ ዝኽእሉ እውን ዘረባ ተዝኽእሉ ነይሮም ከም ኢሎም እዮም ተዛረቡ ንትኽእሎ ሰብ በዓልካ ትገብሮ ዘይትኽእሉ ተኮይንካ ቅተለለይ ወይ ከምዚ ተዘጋጥመኒ ኢልካ ትብኒትካ ትገልፅ ስለዚ ኣጋይን እቲ ዝዓበየ ፀገም ኣብ ኢራን እዩ ዝወርድ ዘሎ ብዛዕባ ክዛረቡ ንዑ ክዲቤት ክገብሩ they have no morals እንታይ ዝገብሩ ኩሉ ግዜ ነቲ ዘየለ ቲዮሪ ኣተዓባቢኻ ንዑ ከም ሓደ ጎቦ ጌርካ ኣናሽኻ ምዝራብ ተደይ ኮይኑ ናይ ብሓቂ ነቲ ዘሎ ፀገም ርኢኻ ንዑ ክትብድህ ምፍታን ብዙሕ ይርአን እዩ ስለዚ ወላ ሓደ ሰብ ክቐተል ኣይንደልና ግን ብዙሓት ህፃናት መድሃኒት ዓፂኹምሎም ምግቢ ዓፂኹምሎም መናብሮም ዓፂኹምሎም ትቐትልዎምን ሂወቶም ትፅኡ ከም ዘለኹም ከይርዳእኩም ዲ ንምዃኑ ወይ ሰብ ሓደ ይኮነን ዲ ኮይኑ ዝስማዓኩም ብርግፅ ኣብ ኣሜሪካ ኩሉ ሰብ ማዕረ ኮይኑ ይስምዖምኒ እዩ ኣሜሪካዊ ልዕሊ ሰብ እዮም ብኣፎም እዮም ከም ዝብሉ ንኣሜሪካዊ ዝሓሊ ይኮኑ ተዝኾኑ ዶ ዝኽእሉ ግዳም ሓደር መሃለወ ካልኣሎም ኮ እንታይ ደም ኢሎሞም ኢራናውያን ከማኹም ኣብታማት ኣይኮናሉ ኣብ ደገ ዝሓድር ሰብ ክንዳኹም የብልናን ኣብ ደገ ዝሓድር ዝጓሓፍ የብልናን ሰብ ሕክምና ስኢኑ ድከቱ ዝፀግብ ሂወቱ ባዕሉ ዘጥፍ የብልናን ብዓቕምና ሕክምና ኣለና እዩ ስለዚ ክንድናትኩም ዝፈስስ ሃብቲ ከይህልወና ኽእል እዩ ክንድናትኩም ኣብ ቦምባታትን ኣፅዋር ነጥፎ ገንዘብ ከይህልወና ኽእል እዩ ግን ንዜጋታትና ብዓቕምና ክንከላኸል ንኽእል ነርና ኢና ስለዚ ናትኩም መንገዲ ተኸቲልኩም ትትኸዱ ፅቡቅ እዩ ኢንፋክት ንኢራናውያን ዲሞክራሲ ኢልካ ክተባጭወሎም እውን ዲሞክራሲ ኮኑ ንሕና ና ዲሞክራሲ ኢልካ ክትዛረብ እውን ሞራል ዝጎለልካ ግዜ ኢና ዘለና ምክንያቱ
أمريكا بس حتى زلا بدرجة ديمقراطية كريكم أب كمي درجة زبالة ودكت نايتي محدراهم بس يحكم زلوا كنريكم كنت نبزونه دونالد ترامب ودو 50 لهم الله متى تبتي حتى زيا زحف كف كل مخاني. But I also think Iran needs to be aware of the consequences of doing anything like that. It is definitely not in their interest. Because the way that video on Iranian state TV aired, it seemed to suggest that perhaps a supporter of Iran, a supporter of terrorism in the United States, should go out and try to kill Barron Trump and then get a $10 million reward for doing so. Is that the way you understood it as well? But, Wolf, the threats we've gotten from Iran are very similar. The word goes out that individuals here in the United States might be the kind of terrorists who might attempt that kind of assassination, either on the president or the first family or others as well. That's the kind of intelligence we've gotten in terms of Iran's threats. And so it's for that reason that you have to take these kinds of threats very seriously and not assume that it's just propaganda. Iran, from my experience, makes these kinds of threats. You've got to be prepared to deal with it because that kind of craziness can be a reality when it comes to what they do. And they dramatically have to beef up security. sometimes ዝብሉ ዘለው ኢራናውያን ከም ዝኽብሉ ከለው ሲ ኣብ ውሽጢ ኣሜሪካ ዘለው ኢራናውያን ነዚ መልእኽቲ ሰሚዖም ገለ ግብረ ሽበራዊ ተልእኾታት ዘለዎም ንሳቶም ስጉምቲ ንክወስዱ ትእዛዝ ወይ እውን መምርሒ ዝወሃብ ዘሎ ዘይመስል ይብላ ኣሎ ካብኡ ንኽእል ኣብ ውሽጢ ኣሜሪካ ዝቕመጡ ዝተፈላለዩ ባእታታት ነዚ ኩነታት ተጠቂሞም ንሳቶም እዮም ነቲ ክግበር ዝኽእል ክገብሩ ዝኽእሉ መርካብ ኢራን መፅኡ ክገብሮ ዝኽእል እኳ ክንናይ ግን እዚ ነገር እዚ ከም ሲሪየስ ተወሲዱ ዘድሊ ጥቃዓታት ክውሰድ ከም ዘሎ ኢና ንኢራን ኣቃሊልካ ወይ እውን ተራ ዘረባ ኢልካ ኣሽከዓላል ጌርካ ትኸደሉ ኣርእስቲ ይኮነን እዮም ዝብሉ ዘለዉ ዝኾነ the whole concept ናቶም ትሪኦ ከለካ ነዚ ወዲ ዶናልድ ትራምፕ ስለምንታይ ተባሂሉ ስለምንታይ ክንቀትለካ ኢና ኢሎም ነዚ ሰብ እዩ እቲ ዘረባ ካልእ ዝኾነ ነገር ንርኢ ኣለናን ብሓፈሻ ኣይ ንዕኡ ሞት ኣይምነየሉን እየ ምክንያቱ ንሱ ዝገብረ የብሉን ኣቦ ዝገብሮ ዘሎ እዩ ስለዚ ንዕኡ ዝምልከት ጉዳይ ኣይኮነን ኢራናውያን እውን ናይ ዓቕሊ ፅበት ወይ ናይ ኣንፀርፅሮት እዩ ዝኸውን እምበር ነዚ ቀቲሎም ክረኽብዎ ዝኽእሉ ነገር የብሎም በሽ ነቲ ኩናት ንዶናልድ ትራምፕ ናብ ኣንጃል ነገር ክቕይርዎ እንተደይ ኮይኖም በዚ ነዚ ቀቲልካ ክመፅእ ዝኽእል ብዙሕ ፋይዳ ዘሎ ኮይኑ ኣይስማዓንን ኣይ Protesting at levels not seen before. It is a humanitarian crisis of epic proportions. From Tel Aviv with the latest. Treasury Secretary Scott Bessent announced Operation Economic Outcast, a U.S. effort to isolate the Iranian regime. The actions of Treasury and the Iranian regime. Treasury Department sanctioned nearly 60 entities, individuals with the department. Any complicity with the United States in carrying out its aggressive actions against Iran will certainly have consequences. Even now, the naval blockade of Iran amounts to an act of aggression. Any escalation of this situation will undoubtedly bring about consequences of its own. ቀዳይ ነገርቶም ኣሜሪካን ኢራናውያን በብዙሕ መንገዲ ከንበርክዎም ተበጊሶም ከም ዘለዉ እዩ ዝንገር ዘሎ ኢራናውያን ድማ ክምልሱ ከለዉ ወላቲ ወሃቢ ቃል ናይ ፎሬን ሚኒስትር ናቶም ስድጉ እዩ በቃ ያ ኩሉ ዝገብርዎ ዘሎ ግብረ መልሲ ክህልዎ እዩ ኮንሲኮንስ ክህልዎ እዩ ሳዕቤን ክህልዎ እዩ ስቂልካ እንደራ ዝግበር ኣይኮነን ዘሎ ግን ዊነው ኣሜሪካ ሓፍከፍ ትብል ዘላ ድሕሪ ዝተወሰነ ግዜ ጠጠው ከተብል ከም ትኽእል በዚ ከተውድቐና ይትኽእል ኒኻ ዝመስል ኮንፊደንስ እዮም ዘርእይዎ ዘለዉ ንዶናልድ ትራምፕ ድማ እዚ ክርበሹ ጭንቀት ክሕዞም ገለ እዩ ዝደሊ ሳቶም ግን ደይ ነው እቲ ኣሜሪካ ክትገብሮ ትኽእል ኩሉ ገምጋማት ኣለዎም እዩ their calculation is one thing ንሶም ነዛ ዘላቶም ኩነታት ወታደራዊ ዓቕሞም ኣወሃሂዶም ዘለዎም ዓቕሚ ኣኻኺቦም እንድሕሪ ንሓያለ እዋን ክቕፅሉ ክኢሎም ኩሉ እዚ ዶናልድ ትራምፕ ዝገብሮ ዘሎ ክፈሽል ምዃኑን ዶናልድ ትራምፕ ድማ ኣብ ክወፆ ዘይክእል ዓዘቕቲ ክኣቱ ከም ዝኽእል ይፈልጡ እዮም so they don't have to win Donald Trump every ነፍሲ ወከፍ ኩናት ናቱ ክስዕርዎ ኣይደልዩን እዮም ኣብ ገሊኡ ክፅመሞ ጥራይ ኣይደለም just እቲ ምፅማም እቲ ናትካ ቶለረንስ ነቲ ነገር እቲ እንጁር ክትገብሮ ክትፃወሮ እንድሕሪ ክኢልካ በቲ ምፅዋርካ ጥራይ ትስዕሮ ዓውደ ኩናታት ኣሎ ነዚኣ ድማ እዮም ሰም ፅበዩ ዘሎ ምክንያቱ ንነፍሲ ወከፍ ዝደርበየሎም ክምልሱሉ ይደልዩን እዮም ዘሎ sometimes ንፃወሮ ነቲ ቃንዛ ዝተወሰነ ግዜ because ካባና ተቃንዛ ሲ ናቡ ከማን ክምለስ ዝኽእል ስለ ዘለዎ ንሕና ክንፃወሮ ንኽእል ተኮይና
we can survive this ነትፀገም ድማ መሊስና ከም ዝኸርር ክንገብሮ ኢና እዮም ዝብሉ ዘለዉ ዝኾነ እንተደሊና ግን ነቲ ኩናት ድማ እስከሌት ክንገብሮ ኢና ይብሉ በተኻልካ ነቲ ኩናት እውን ከነስፍሖን ከም ብሓድሽ ናብ ከቢድ ኩናት ክንመልሶ ንኽእል ኢና and there is nothing you can do to us ኩሉ ክትገብሮ ትኽእል ጌርካ ንሱ ምስራሕ ስለ ዝኣበየካ ትገብሮ ዘለኻ መንገዲ እምበር ሓድሽ ነገር እኮ ንርኢ ኣለና ካባኻዮም ዝብሉ ዘለዉ It said regime changes on the table, was back on the table. Are you referring to the comment where he told soldiers to put down their arms and referenced the Berlin Wall, the fall of the Berlin Wall? Oh, absolutely. Absolutely. And this, he did this in the press conference, but he made this has been, he said this last week in his other, media. I believe it's in the Financial Times piece. It's not a one-off, Mario. He has made absolutely crystal clear that his goal is to not just isolate this regime, but to replace this regime, to topple this regime. And it's he is going right at the heart of the regime. Now, what that means is, what is that important? This is still point one. Point one is this creates and makes this conflict an existential threat to Iran's regime. እንታይ ዝብል ዘሎ እዚ እገዳን ዕፅዋን ብስካት በሰት መፅኡ ዘሎ ሳከት ንኢራን ንምብርካኽ መንገዶም ንቅይሩ ኣንፈቶም ንቅይሩ ገለ ነግባሮም ኣይኮነን ብሎ this is very sure ንኢራን regime change ንምግባር ስርዓት ንምቅያር ነቲ ሃገር ንምብርካኽ ክማርኹ ኢዶም ንክቡ ዝግበር ዘሎ ፃዕሪ ኢሉ so it's not ንኢራን ብቁጠባ መቕፅዓ ወይ እውን ገለገለ ኣይኮነን maximum pressure ኣብ ታሪክ ተራእዩ ዘይፍለጥ እዮም ዝብሉ ዘሎ እቲ ዝዓበየ ፀቕጢ ብቁጠባ ነቲ ሃገር ንምርኽማሻ ዝግበር ዘሎ እዩ ልክዕ ከምቲ ብቦምባታት ክረኽምሽዋ ዝፈተኑ ዘይሰርሐ በዚ መንገዲ እዚ እውን እዮም ዝፍትኑ ዘለዉ እንጂ ብናቶም ኣተሓሳስባ እንታይ እዩ ኩሉ ምስ ኢራን ዝነግር እንድሕሪ ዓፂናዮ እቲ ሃገር ክትመውት ትኽእል እያ ምክንያቱ እንድሕሪ ቁጠባ ዘይብሎም ክቕፅሉ ይክእሉን እዮም ካብ ዝብል መደምደምታ እዩ ብዙሓት ክኢላታት ድማ እንድሕር ከምኡ ዝኸውን ነይሩ ኮይኑ እንታይ ክትገብሩ ውግእ ጀሚርኩም ይብልዎ እዚ ነገር እዚ ብቁጠባ ጥራይ ክትቀትልዎም ትኽእሉ ነይርኩም ተትኾኑ ውግእ ከይጀምርኩም ዘመሓሸኩም ሓንቲ ጥኢት ከይተከስኩም ምክንያቱ ነዚ ገዳ ክትገብሩ ከለኹም ኢራን ብሕም ድሕሪ ኢላ ውግእ ክንጅምር ኢና እንተትብሉ ምሰርሐ ነይሩ ኩሉ ኣፅዋራትኩም ተጠቂምኩም ካርድኹም ኣርኢኹም ዋላ ሓንቲ ክትገብሩ ከም ዘይትኽእሉ ኣብ ዝረኣየልኩም ግዜ ሕጂ ብቁጠባ ከነንበርክኹም ኢና ምባል ክሰርሕ ኣይክእልን እዮም ዝብሉ ዘሎ ግን ክሰርሕ ኢራን ኣሜሪካ ግን ናብ ኩናት ክትምለስ ምዃና ምስጢር ተሓቢ የላን we are ready ናብ ኩናት ክምለስ እዮም ዝብሉ ዘሎ On Monday, if Iran is foolish enough to overplay their hand or mess with the American military, we'll do what we need to do. But economic pressure we know hurts them the most right now. But by no means are we foreclosing using kinetic strikes anywhere in the Strait of Hormuz or around Iran. زي ሚኒስትር ምክልኻል እቶም ትሪእዎ ዘለኹም ኢራናውያን ካብቲ ንገብሮም ዘለና እገዳ ንዑ ክፃወሩ ወይ እውን ንዑ ስቕ ኢሎም ክቕፅዑ እንተደይኪኢሎም ዝኾነ ይኹን ስጉምቲ ተወሲዶም ወይ ተቢሎምና ናብቲ ከነቲክ ወይ ከዓ ናብቲ ወታደራዊ ስጉምቲ ክምለስ ዝዓግተና ዝኾነ የለን ንኽምለስ ድማ ድልዋት ኢና ዘለና ስለዚ ድሕሪ እቲ መቕፃዕቲ ንገብረሎም ዘለና ውሒሞሞ ወይ ስቕ ኢሎም እንተደይወሲዶሞ ዝኾነ ስጉምቲ ወይ ሓፍኮፍ ክብሉ ተጀሚሮም ናብቲ ኩናት ተመሊስና ስጉምቲ ክንወስደሎም ኢና እዩ ዝብል ዘሎ በኋላ ዘራርባ ደው በለለይ ክብለፀልካ ኣነ ክቐትለካ ድሌተይ ክፍትን እየ ንስኻ ወስከይ ትብል ወስደይልካ ድማ ከም ብሓድሽ ናብ ኩናት ክምለስ ኢና እዮም ዝብሉ ዘለዉ እቲ ዓለቕ ትሪእዎ ኣለኹም ኩሉ መዳያዊ ዓለቕ ኢና ንርኢ ዘለና ኣሚን it's just another level man ናይ ብሓቂ ዘገርምን ዘዝደምምን እንዲ ኩሉ ግን ከም ዘለዎ ጥራይ ንወሰዶ ሕጂ እዚ ዝበሃል ዘሎ ናብ ኩናት ክምለሱ እዮም ገለ ዝብል ዘረባ ዳርጋ መብዛሕትኡ ነቲ ኩነታት ዝከታተል ዘሎ ከጋጥም ዝኽእል ሲናርዮ እዩ ዝብሎ ዘሎ ከጋጥም ዝኽእል ኩነታት ዘሎ ናብ ኩናት ክምለሱ እዮም በዚ ኣገባብ እዚ እቲ ኩናት ክውዳእ ኢሉ ዝሓስብ ሰብ የለን because you think ኢራን ሕጂ ከምዚ ምስ ገበርካሎም በቃ ሶሪ ፃዕዳ ባንዴራ ኣልዒሎም ንዑ خلاص regime change ግበሩላ ክብሉኻ no not in a million years ክሳብ ላስት ትንፋሶም ክዋግኡኻ እዮም so the fact that ሓንቲ ደይገብሩ ዘለዉ እቲ ትገብሮ ዘለኻ ክሳዕ ክንዱ ዓጀቦምን ኣሎ ማለት እዩ ስለዚ ኣገለገሉ እንታይ እዮም ዝገብሩ ይፅመሙ እዮም እቲ ኣሜሪካ ትብሎ ዘላሲ ዶናልድ ትራምፕ ዓቕሊ ኣለዎ የብሉን የርእይዎ እዮም ሶም ክልተ መዓልቲ ሰለስተ መዓልቲ ከይበልዐ ዝፅበ ሰብ ከምኡ ዓይነት ይፅመሙ እዮም ነገራት so ነቲ ናቱ ነገራት ዶናልድ ትራምፕ ኩሉ ነገር ኣብ ሓፂር ግዜ ስለ ዝፅበዮ ኣብ 24 ሰዓት 48 ሰዓት ገለ ስለ ዝፅበዮ እቲ ውፅኢት ኢራናውያን ከይመለሱ ክንዱ ግዜ ክገብሩ ክእሉ እዮም so we will see this is
this is far from over. Okay. ናብቲ ቁጠባዊ ገዳ ብቐጥታ በይኑ ክዛረቡ ከለዉ ንስማዕ Trump promised a D-Day for Iran, an economic operation like no other. The toughest sanctions in history, that's what they called them. As always, it was an exaggeration because what we got was more threats, more confusion, and more rhetoric. The US government unveiled its new sanctions yesterday, and they don't just target Iran. These sanctions target entities that do business with Iran, entities like banks, ships, and ports. The US is calling it Operation Economic Outcast. The announcement came from Trump's Treasury Secretary. Basically, that's the American version of a finance minister, the Treasury Secretary. His name is Scott Bessent. He spoke about this yesterday. There was a lot of rhetoric, but not enough substance. We are enforcing a zero leakage approach. መቸም ብዙሕ ተሃዲድን ፈኸራን ብዙሕ ቁም ነገር ዘይብሉ ዘረባ ኢላ ፀሚቑ ተላ ብሓፈሻ ክንሪኦ ከለና እዚአን እየ ክሪአኩም ደልየ እንታይ ክገብሩ ይደልዩ ዘለዉ እቲ ገዳ ናበይ ዘድሃበ ምዃኑ ከቢድ ዘረባን ዓበ ፕሮፓጋንዳን ዓብ መፈራርሂ ነጎዳ ዝኾነ ተሃዲድ ክገብሩ ቀኒዮም ኣብ ባይታ ምስ ተረኣየ ግን ብዙሕ ነገር ኣይተረኣየን እቲ ገዳ ዝብልዎ ዘሎ ስለምንታይ ብዙሕ ዘይተረኣየ እንተተባሂሉ ድማ because there is nothing ዘይገበርዎ ዝነበሩ ብዙሕ ነገር ስለዘየለ ንዘበናት ትጠቀሙሉ እዩ መብዛሕትኡ ኣብ ልዕሊ ኢራን ንነዊሕ እዋን ዝጥቀሙሉ ዝነበረ እዩ ሓድሽ ነገር የለን ብኻልእ ዘረባ ንነዊሕ ተጠቂሞምሉ ነቲ ዝደልይዎ ዘለዉ ውፅኢት ከምፅኣሎም ዘይከኣለ እዩ ስለዚ ሓድሽ ፓኬጅ ገይሮም እዮም ዝወስሉ ዘለዉ እዩ እምበር there is nothing new about this እዮም ዝብሉ ዘለዉ ብኻልእ ዘረባ ድማ እቶም ዝዓበዩ ንኢራን ካብ ብዙሓት ዓለማት ኣነፂሎሞም እዮም ንነዊሕ እዋን ስለዚ እቶም ተሪፎም ዝነበሩ ሃገራት ሕጂ ከተነፅሎም ዓቕሚ ኣለካ ዶ ይትሕቶ ኣብ ብዙሕ ገምጋማት ክሰብ ድማ ዓቕሚ የብሎም ዝብል ኣብ መደብ ንምንታይ ዘለዎ ጂ እዚ ወዲ እዝን ኣብ ግምት ኢኻ ንሪኦን ንሰምዖን ዘለና ኩነታት ናይ ብሓቂ ዘገርም እዩ ሶ ኣገይን ኣብ ምንታይ ዘተኮረ ገዳዮም ክገብሩ ዝፍትኑ ዘለዉ እዩ ዝበሃል ዘሎ ሕጂ select targeted sectors targeted by US ንኣብነት digital assets ኩሉ ዓይነት ክሪፕቶ you know ኢራናውያን በላሕቲ እዮም ኢለኩም እየ they are using all sorts of technologies ካብቲ ናይ እገዳ ናይ ኢራን ንምእላይ ሓደ ካብኡ ዲጂታል ኣሰትስ ቢትኮይን እቲ ካልእ ክሪፕቶ ዲጂታል ኣሰትስ ይጥቀሙ ነይሮም ነቲ ካልእ ኩሉ ዲጂታል ኣሰትስ ኣሜሪካ ትቋፀሮ እያ ቢትኮይን ኖት ነሰሰርሊ ምክንያቱ ዲሰንትራላይዝ ስለ ዝኾነ እቲ ቢትኮይን ክትቋፀሮ ይትኽእል እያ በት ስቲል እቲ ዘሎ ሊሚት ናይቲ ቢዝነስ ድማ ደረት ኣለዎ እዩ ስለዚ ሜይቢ ብቢትኮይን ክትክፈሎ ትኽእል እቶም መራኸብ ገለ ክኸፍሉካ ወይ ገለ ተደይ ኮይኑ ዓብ ነገር ክትገብር ኣይትኽእልን ኢኻ ምክንያቱ ቮሊዩም ናይቲ ቢዝነስ ብዓይኑ ቁጠባ ናይ ዓለም ክትሪኦ ከለካ ኣዝዩ ቢትኮይን ክሳብ ሕጂ ናብቲ ዝበፅሐ ህዝቢ ዓለም ዝጥቀመሉ ኢኮኖሚ ብ5% ህዝቢ ዓለም ይጥቀመሉ እንተሎ ሶ እንታይ ማለት እዩ ሊሚት ኣለዎ ግን ኢራናውያን they try everything this is why ቅድሚ ዝተወሰነ ግዜ ትዝክሩን እዮም ኤርትራውን ነዚ ኩሉ ነገር ክትፍትኑ ኣለዋ ዝብለኩም ቴክኖሎጂ ኣብ ቴክኖሎጂ ዝኾነ ይኹን ምስ ኢራን ዝርከብ ዘለዎ ኩሉ ከበትክዎ እዮም ዝፍትኑ ዘለዉ ወርቂ ኣገዳሲ ኣብ ኢራን ሓደ ካብቲ ዓብዪ ንግዲ ናይ ወርቂ ምስ ኢማራት ዝካየድ እዩ ዝበሃል ስለምንታይ ባጤራ ናይ ኢራን ሕማቕ ስለዝኾነ ሶሪ ተጋጊየ ባጤራ ናይ ኢራን ብኩሉ ማኒፕሌሽንስ ናይ ኣሜሪካ ኣመና ከቢድ ዘቕባባ ከም ዘጋጥሞ ስለ ዝገበርዎ ዲቫሉዌሽን ናቱ ኣፀቢቑ ስለ ዝዓበየ ሰብ እንታይ ዝደሊ ሃብቲ ንምዕቃብ ወርቂ ክሕዝ ኣለዎ መሬት ክገዛ ኣለዎ ሪል ስቴት ክገዛ ኣለዎ ገለ ፊዚካል ኣሰት ክትገዛ ኣለካ ሶ እቲ ወርቂ ሓደ ካብቶም ናይ ብሓቂ ተደላይ ኣሰት እዩ ኣብ ኢራን ፎር ኤግዛምፕል ቢትኮይን ብዙሓት ሰባት እዮም ዝደልይዎ ስለምንታይ ሃብቲ ናቶም ብባጤራ ናይ ዓዶም ከቐምጥዎ ኣይክእሉን እዮም ስለዚ እቲ ፍልልይ ዓብ ፍልልይ ዘሎ ኣብ ገለ ኣንፃር ባጤራ ክኸይ ዝኽእል ኣሰት የድልየካ ናብኡ ይደልዩ ኤቪዬሽን ኦኬ ነፈርቲ ብዙሕ ጉዕዞ እኳ ክህሊ ይክእል ብዙሕ እዮም ግን ሕጂ እውን ናብቲ ኤቪዬሽን ከምኡ ድማ ሺፒንግ ናይ መራኸብ ጉዕዞ ስለዚ ኣብ ኩሉ ምንጭ ናይ ቁጠባ ክኸውን ዝኽእል ዝበልዎ ንኩሉ ታርጌት ዝገበረ እዮም ዝብሉ ዘለዉ ብወረቐት ክትሪኦ ከለካ ዓብ ነገር እዩ ኩሎም እዚኣቶም ግን ቀደም እውን ዘይግበሩ ዝነበሩ ማለት ኣይኮነን so we'll see how far they can go with this. You have banks and oil firms in Iran. You have shipping agents in Malaysia, a cooking oil company in France, trading firms in Singapore and Switzerland, and also specific commercial ships like Sifra, it's a gas tanker owned by the Marshall Islands, or Quantum Hope, owned by a Hong Kong firm. All these entities, 60 in all, have been sanctioned. They have been cut off from the US financial system. All their holdings in America will be seized. But here's the deal. This hardly counts as economic D-Day because not a single country has been named. Only companies, people, and ships. When Trump talked about D-Day, that's what people expected. They thought that he would impose secondary sanctions on countries or state-run financial institutions.
He's not done any of that. Instead, he has issued a warning. Let me quote from his Treasury Secretary. This is what he said. Every country will be given a defined timeline to shut down the Iran-related... So እንታይ እዮም ዝብሉ ዘለዉ ብሓፈሻ እቲ ዲደይ ማለት ከምዚ ሓደ ዓብዪ ወታደራዊ ስርሒት ተገበረሉ ከምኡ ገይሮም እዮም ነዚ ነገር እዚ የብልዎ ነይሮም ሱሳ ዝኾና ትካላት ካብ ዝተፈላለየ ሃገራት ዓለም ምስ ኢራን ርክብ ዘለዎን ዝተባሃላ ገሊአን ናይ መራኸቢየን ገሊአን ናይ ገሊአን ገሊኡ ናይ shipping lines ገሊኡ ብዝተፈላለየ መንገዲ ምስ ኢራን ርክብ ዝነበሮም ሱሳ ትካላት ኣጊዶም ኣለዉ እዘን ሱሳ ትካላት ግን ከም ሓደ ዓብዪ ወታደራዊ ስጉምቲ ጌርካ ክንዲዚ ፈኸራ ዘድልዮ ይነበረን ይብል ኣሎ እዚ ኸ እንታይ ማለት እዩ ሓደ ካብቲ ተፈሪሑ ዝነበረ ነተን ኩለን ሃገራት ምስ ኢራን መዳወብቲ ዝኾና ንዓታተን እንታይ ክብልዎን እዮም በቃ ዝኾነ ይኹን ምስ ኣሜሪካ ምስ ኢራን ዘለኩም ርክብ ብተኹ ሰከንዳሪ ሳንክሽንስ ክንገብረልኩም ኢና ያለ ነተን ሃገራት ብግሊ ከጥቅዕዎን እዮም ከፍርህዎን እዮም ዝብል ዘረባይ ነይሩ እንዳ እሱ ክሳብ ሕጂ ክንሪኦ ኣይከኣልናን ስለዚ is this going to work በዚ ዝኸይድ ዘሎ ክሰርሕ ድዩ ኣይሰርሕን we don't know but at least እቲ እንታይ ዘርኢ ዘሎ እዚ ክሳብ ሕጂ ኣርእዮሞ ዘለዉ ካብቲ ዲደይ ድብልዎ ደለዉ ብትኽክል ካብቲ ሰብ ዝፅበዮ ዝነበረ እንታሕቲ እዩ ከምቲ ዝፈከርዎን ከምቲ ኣመፃፅኦምን ከም ዘይኮነ እዩ ዝንገር ዘሎ ሜቢ ድሕሪ ዝተወሰነ መዓልቲ ኣብቲ ናይ ሃገራት እውን ይሓልፉ ክኾኑ ግን ክሳብ ሕጂ the fact that ንቻይና ከማን ከም ሰብ ከም ሓንቲ ሃገር ቻሌንጅ ክገብርዎ ዘይምኻሎም ክሳዕ ክንደይ ራዕዳ ኣትይዎም ከም ዘሎ እዩ ዝንገር ስምዕዎም ኣብዚ There's a problem, and that is China. China normally buys around 80% of Iran's shipped oil. Fresh Iranian exports through the Strait of Hormuz have now largely been choked off, leaving China... So, መጀመርያ እቲ ዝዓብየ ንግዲ ናይ ኢራን ዘረባውን የድልዮም ነይሩ ናይ ብሓቂ ብቁጠባ ንኢራን ክንርምስ ኢና ከነውድቓ ኢና ክንቀትላ ኢና ዝብል መደምደምታ በፂሖም እንተኮይኖም ካብ ልቦም ድማ እንተዝኾኑ ነይሮም ንካልኦት ሃገራት ብርባሻ ኣይመድለዮምን ናብ ቻይና ጥራይ ታርጌት ምግባር ባኻሎም ቻይና እያ እቲ 80 ሚእታዊት ነዳዲ ናይ ኢራን ትገዝኦ ስለዚ ነቲ 20% ብዙሕ እንተዘይተዛረብካ ከማንሓሽ ኣብቲ 80 ኢኻ ተተኩር ዘለካ why are they not talking about China ስለምንታይ ንቻይና ብፍሉይ ታርጌት ክገብርዋ ዘይፈተኑ ናይ ብሓቂ ንኢራን ብቁጠባ ክንርምሳ ኢና ኢልካ እንድሕር ወሲንካ ቁጠባ ክበሃል ከሎ ክልተ ነገራት እዩ ዘሎ ኣታዊታትካን ንኣብነት ሃገራት ክልተ ዓይነት ቁጠባ ጌርካ ክትዛረበን ትኽእል ባቕልል ኣቢልካ ክትዛረብ ከለካ ሓደ ንዝኾነ ሃገር ተቐዳማይ ዘገድሶ ኣታዊ እዩ ካበይ ገንዘብ ይረክብ ሕጂ እቲ ኣታዊ ንበይኑ ክኽእል ማለት ኣይኮኑን ገንዘብ ሃሊካ እኽሊ ኣያትወካን ያብቲ ዓድኻ እንድሕር ኢሎም ካብቲ ወረቐት ክትበልዖ ይትኽእል ኢኻ ስለዚ እቲ ቁጠባ እቲ ኣታዊ ትርጉም ዝህልዎ ክትገዝኣሉ ምስ ትኽእል ጥራይ እዩ ዝግዛእካ ምስ ዝህሉ እምበር ወረቐት ጥራይ ንበይኑ ትርጉም ዘለዎ ይኮን ሕጂ ኢራን ቀንዲ ምንጭ ናይ እቶቶም ካብ መሸጣ ናይ ነዳዲ እዩ 80 ሚእታዊት ድማ ኣብ ቻይና ይድሽየል ስለዚ if you really see the problem exactly ኣበይ ኣሎ ነቲ ቁጠባ ነቲ መንግስቲ ካብ ኣታዊታቱ ክትበትኮ ትደሊኻ ነቲ ምስ ቻይና ዘሎ ኢኻ ታርጌት ክትገብር ትኽእል ንሕና ከማ ንፈልጦ ገደፍ ኣሜሪካ ግን they can't do that because ሓደ ቻይና ይትሰምዖም ካልኣይ ንቻይና ክሃርሙ ከለዉ ኣበርቲዓ ስለ ተሃርሞም ሶ ስለዚ ነቶም ካልኦት መሳኪን እያ ከተፈራሪ ትኽእል እምበር ናብ ቻይና ከተብሎ ኣይትኽእልና ምክንያቱ ውግእ ምጅማር ምና የድልዮም ነይሩ እንድሕሪ ናይ ብሓቂ ዓቕሚ ኣለዎም ኮይኑ ውግእ የድልዮም ነይሩ ነዚ 80 ሚእታዊት ምንጭ እቶት ናይ ኢራን ጥጦ እንተቢሎ እሞ ንክንደይ ክትቅፅል ትኽእል ኢራን ለትሰይ ደሞዝካ ረእዮሞ 80 ሚእታዊት እንድሕሪ ቆሪፆም ኢልካ በቲ 20% ንክንደይ ክትቅፅል ትኽእል ጃብ ኣፍሪካ ተለኻ ኣይዶነ እቲ ሂወት ናትካ ኣይፈልጥን እየ ኣብ ኤውሮጳ ዘሎ ሰብ ግን ሰርቫይቭ ገብር ኣይክእልን እዩ ስለምንታይ እቲ ሲስተም ዝሓተካ ገንዘብ ክትከፍሎ ስለ ዘይትኽእል ናይ መኪናኻ ኢንሹራንስ ክትከፍሎ ይትኽእልኒ ኢኻ ስለዚ ናይ ገዛኻ ክራይ ክትከፍሎ ይትኽእልኒ ኢኻ ናይ ጥዕናኻ ኢንሹራንስ ነዚአን ጥራይ ስለ ዘይከፈልካ ካብ ሲስተም ከውፅኡኻ ክእሉ እዮም ባንክራፕቲ ክትኣቱ ትኽእል ኢኻ ምክንያቱ ሄልዝ ኢንሹራንስ ኣባና ግዴታ እዩ ግድን እንጂ ድሕሪ ዓቕሚ ዘይብልካ ኦኬ መንግስቲ ክሕግዘካ ይኽእል እዩ ብሓፈሻ ግን ንዑ ከይከፈልካሲ ክትከይድ ኣይትኽእልኒ ኢኻ እንታይ ንማለት ኢራን ግዴታ ኣለዎም ክኸፍልዎ ዘለዎም እንድሕር ኣታዊ ዘይብሎም እቲ መንግስቲ ክቕፅል ኣይክእልን ስለዚ እንድሕር ናይ ብሓቂ በዚ ቁጠባ ከተውድቆ ደሊኻ ናብ ቻይና ኻ ከተተኩር ነይርካ but they don't do that because they know እቲ ቻይና ዘፍርሆም ሃገር ከም ዝኾነ ስለ ዝፈልጡ ንመሳኪን እዮም ክድህሉ ዝፍትኑ እምበር ናብቲ ቀንዲ ቦታ ከይዶም ሽግር ክፈጥሩ ይደልዩን እዮም because they know እንታይ የዋፅኦምን ኣይዋፅኦምን ይፈርሁ እዮም ሶ ዘፍርሆም ብዙሕ ነገር ስለ ዘሎ China buying oil from Iran that had already made it out and was sitting in Asian waters. That income provides Tehran with a crucial economic lifeline.
And while the US has sanctioned some independent Chinese refineries that purchase Iranian crude, it has stopped short of targeting the major Chinese banks and the financial institutions that help facilitate that trade. So how far is Washington prepared to take its sanctions? Scott Bessent warned that countries violating the sanctions could be shut out of the dollar-based economic system, and he warned more sanctions are coming. We are giving everyone the opportunity to remedy bad behavior. Why would I want to blow up the global? ብሓፈሻ ንቻይና ኢራን ማለት ቁጠባ ኢራን ማለት ምስ ቻይና ዓብይ ምትእስሳር ዘለዎ እዩ መብዛሕትኡ እቲ ባንክታት ዝጥቀመሉ ፋይናንሻል ሲስተም ዝጥቀመሉ ናይ ቻይና እዩ ስለዚ you better focus on China if you really want to be economy ኢራን ክትቀትላ እንድሕር ኮይንካ ንቻይና ኢኻ ክትዋጋእ ዘለካ ቻይና እያ እታ ቀንዲ ነቲ ኢራን ዝበሃል ሃገር ዓብይ ኣስተዋፅኦ ትገብረሉ ስለዚ ንቻይናን ንኢራንን ክትገጥሞም ፊት ንፊት ተደይ ኮይንካ ደንቲ ካልእ ትገብሮ ኩሉ ግዜ መሸመቲ ግዜ እንተደይ ኮይኑ መሰረታዊ ለውጢ ከምፃልካ ዝኽእል ኣይኮነን እዮም ዝብሉ ዘሎ ስለዚ ኣሜሪካ ድማ ነቲ ጉዳይ ትክትገጥሞ ሸውሃት የብላን ኣብዚ እዋን እዚ play this game. The success of Trump's sanctions depends on China. They buy nearly 90% of Iran's oil, but in the current form, these sanctions will not deter China. Beijing will keep doing business with Iran. In fact, Beijing said as much today. China has repeatedly made clear its firm opposition to illegal unilateral sanctions that lack international law basis and are not authorized by the UN Security Council. Economic warfare and maximum pressure do no help in resolving problems. China will take all necessary measures to resolutely safeguard its own legitimate rights and interests. ከምዛትሪዋ ቻይና ድማ ከምዚ ንኣሜሪካ ከተሐጉስ ወይ ንኣሜሪካ ፈሪሃ ትغيሮ መንገዲ ከም ዘይብላ ምክንያቱ ቻይና ምዝኾነት ሃገር እትገብሮ ንግዲ ንዓለም ለኻዊ ሕጊ ዘማእከለ ብዓለም ለኻዊ ሕጊ ዝእዘዝ ዝኾነ ይኹን ምስ ኢራን ትገብሮ ድማ ብዩናይትድ ኔሽንስ ወይ ካብ ሴኩሪቲ ካውንስል ንዑ ዝፃባእ ንሕግታት ናይ ዓለም ዝፃባእ ስለዘይ ትገብር ዘላ መሰላያ ትጥቀም ዘላ ንመሰላ ክትከላኸል ድማ ኩሉ ግዜ ድልውቲ ምዃና እዮም ዝነግሩ ዘለዉ ስለዚ ምስ ኢራን ዝግበር ንግዲ we see no problem ምስ ኢራን ንገብሮ ምስ ሓደ ልኡላዊ ሃገር ንገብሮ ዘለና ንግዲ ፀገም ዝበሃል የብሉን ማንም ሃገር ድማ ጠጠው ከብለና ኣይነፍቅድን ኢና ይብሉ እዚ ማለት እዩ ዶናልድ ትራምፕ ብዘይ ቃል ዓለም ነቲ ገዳይሉ ዝፍክሮ ዘሎ ማእከለይታ ፃብዕቶም እዮም ዘውፅእሉ ዘለዉ we don't care እንታይ ትብላ ኣለኻ ስኻ ንሕና ተቐደም ንገብሮ ዝነበርና ክንቅፅል ኢና ስለምንታይ ሕጋዊ ስለዝኾነ ንስኻ ብፅጋብካ ዝኣተኻዮ ኩናት ምስ ዓር ስለ ዝሰኣንካዮ ትገብሮ ዘለካ ሽግር ስለዝኾነ ንሕና ኣብቲ ናትካ ድራማ ተዋሳእቲ ይኮናን ኣብኡ ክንኣቱ እንደልና ንሕና ንረብሓና ብዘዋፃና መንገዲ ክንከይድ ነብለሉ እዞም again these are ኩሎም ኣገደስትን ኣገረምትን ዘረባታት እዮም ብዘይ ካል ዓለም ብዙሕ ዘገርም ነገር ዘለዎ እዩ but I don't know ማለት ኣሜሪካ unpredictable ሃገር እንዲሁ ክትግምቶ ትኽእል ወይ ጽቡቕ መደምደምታ ክትበፅሓሉ ትኽእል ሃገር ኣይኮነን Prediction number 2, a full isolation of Iran is impossible. Iran shares its borders with the likes of Pakistan, Afghanistan and Iraq. These are porous borders. We're talking about unregulated trade. You can't stop that with fancy sanctions. You'll have to shut the border completely, and that is virtually impossible. Finally, prediction number 3, Iran's response will also be secondary. They cannot directly hit the US economy, but they will. They can hit the US allies, and they will. The Iranian regime has already plastered anti-US posters across Tehran. They're rallying the public against these sanctions. ብሓፈሻ እንታይ እዮም ዝብሉ ዘለዉ ሓደ ነቲ ዝበሃል ዘሎ ናይ ዶናልድ ትራምፕ ዝበሃል ዘሎ ኩሉ ክሰርሕ ይክእል ምክንያቱ እቶም ዶባት ምስ ኢራን ዘለዉ እዞም ሃገራት ኩላቶም እቲ ዶብ ብሓደ ፍሉይ ነገር ጌርካ ትቆፃፀሮ ዶብ ኣይኮነን ላይክ ኢንፎርማል ንግዲ ብዙሕ እዩ ዘሎ ስለዚ ካብን ናብን ዝውሕዝ ብዙሕ ንግዲ ስለ ዘሎ ኣብዚኦም ቦታታት ብፍላይ ካብ ኢራቅ ዝመፅእ ካብ ኣፍጋኒስታን ዝመፅእ ካብ ፓኪስታን ዝመፅእ ነቲ ዶባት ጠቕላላ እንተደይ ዓሲኻዮ ንኩሉ እቲ ዝግበር ንግዲ ጠጠው ከተብሎ እውን ኣይትኽእልን ኢኻ እዮም ዝብሉ ዘሎ ስለዚ there is always informal ንግዲ ኣብዞም ዶባት እዚኣቶም ዘይሕጋዊ ዝግበር ንግዲ ከም ዘሎ በዚ መልክዕ ክትሪኦ ከለኻ በዚ እውን ክሰርሕ ዝኽእል ኣይኮነን ሳልሳይ ኢራናውያን ነዚ ዶናልድ ትራምፕ ዝገብሮም ዘሎ ከም ሓደ ዓብይ ራሊ ፖይንት ወይ ከዓ ንህላዊ ሃገር ዝፍትን ስለ ዝኾነ ህዝቢ ኢራን ኣብ ጎኖም ደው ንኽብል ይገብሮም ኣሎ ደገፍ ናይ ህዝቢ እቲ መንግስቲ ከም ዝረክብ እውን ይሕግዞ ኣሎ ምክንያቱ ንህላዊ ናይቲ ሃገር ንህዝቢ ንመፃኢ ናቱ ናይ ብሓቂ ከም ሰብ እውን ከም ፍጥረት እውን ንክህሉ ኣብ ምልክት ሕቶ ዝእቱ ስጉምትታት ይወስድ ስለ ዘሎ ኣሜሪካ እዚ ኣብ ጎኒ እቲ መንግስቲ ደው ክብሉን ነቲ መኸተናቶም ክሕይሉን ይገብሮም ኣሎ ብኡ ከዓ ንዶናልድ ትራምፕ ነቲ ዝመፁ ዘሎ ፀገም መሊሱ የጋደዶ
ዶናልድ ትራምፕ ብዓብዩ ትዝገብሮ ዘሎ ካብ ብዙሓት እውን ኮንፊደንስ የብሉን bad? Is it really decaying that aircraft carriers are all of them so old? And this is based on all these basic indicators that people like me can understand. China's ahead on all of them. And some of my guests are saying that the US is no longer the world's most powerful military. Is it really that bad? Well, I mean, I think a huge problem, I mean, looking big picture, a huge problem is that we spent 25 years fighting in Iraq and Afghanistan while the Chinese and a lot of our other competitors were focusing on more conventional warfare. They were focusing on ballistic missiles. They were focusing on drone capabilities. The Chinese were growing their Navy. They were expanding in the Pacific. And then once we kind of picked our head up, we tried to kind of have a pivot. ከም ትሪእዎ ዘለኹም ጆኬንት ማለት ሓላፍ ናይቲ ካውንተር ቴሮሪዝም ኣብ ዘበነ ኣብ ምዕደራ ናይ ዶናልድ ትራምፕ ዝነበረ ምስ ኩናት ናይ ኢራን ስልጣኑ ዝገደፈ እዩ ሶ እንታይ ዝብል ዘሎ ትሕቶ ብዙሓት ክኢላታት ኣብ ዝዋን እዚ ኣሜሪካ ዝሓየለ ሰራዊትን ወታደራዊ ዓቕሚ ከም ዘለዋ ኣይኣምኑን እዮም ኢሉ ከምኡ ኢሎም ዝምግቱ ብዙሓት ሰባት ንርኢ ኣለና ኢራን ኣሜሪካ ዲ ሞስት ፓወርፉል ሚሊተሪ ዘለዎ ሃገር ኣይኮነትን ኢሉ እዚ ከምኡ ደመስለካ ኣሜሪካ ክሳብ ክንዱ ደ ተዳኺማ ዘላ ይብለሎስ እቲ መን ሓይሉሉ መን ኣይሓየለን ንክንፈልጥ ንግደፎ እሞ ኣብ ዝሓለፈ 20 ዓመታት ልዕሊ 20 ዓመታት ኣሜሪካ ምንታይ ጥፍያቶ እንድሕር ኢልካ ኣብ ዘይተዓደነ ኩናታት እያ ኣብ ኣፍጋኒስታን ኣብ ኢራቅ ኣብ ካላ ኣብ ኩሉ መዓት ንመዳርግታ ዘይኮኑ ግብረ ሽበራውያን ግን መዓት ገንዘብ ዝወስድ መዓት ሎጂስቲክስ ዝሓትት ኩናት ነካይድ ነርና ኢሉ እዚ ኣብ ጠፍ ዝነበረ ገንዘብ ካልኦት ሃገራት ከምኡ ኩናት ስለ ዘይነበሮም ከም በዓል ቻይና ኣብ ዓበይቲ ኮንቬንሽናል ኣፅዋር ንኣብነት ሓይሊ ባሕርኻ ምስፋሕ ሃይፐርሶኒክ ሚሳይልስ ምምዕባል ኤር ዲፈንስ ሲስተምናት ምዕባል ድሮናት ምዕባል ኣብ ካልእ ዓበይቲ ምስ ዓበይቲ ሓይልታት ክትዋጋሎም ዘኽእሉኻ ነገራት ኣብኡ የጥፍዎ ነይሮም ገንዘቦም ዋላ ኢራን እውን እንተኾነ ዝርከቡ ገንዘቡ ንግብረ ሽበራ ከመይ ጌርካ ትፅዕር ዘይኮነ ናይ ኣሜሪካ ሓይሊ ከመይ ጌርካ ትገጥም ድሮናቱ ይኹን ሚሳይላቱ ከምኡ ድማ ትሕቲ መሬት ድፍዓቱ ክገብር ዝኽኣለ ንሕና ኣብ ካልእ ስለ ዝነበርና እዩ ስለዚ ኩሎም ሃገራት ምሳና ንዓና ከም ፀላኢ ቀሪፆም ስለ ዝሰርሑ ንዓና ሓደጋ እዩ ዝብል ሕፅር ዝበለት ሰብ እንታይ ማለት እዩ እዚ ቻይና ቀዳማይ ፀላኢ ናታ ኣሜሪካ ምዃኑ ይፈልጡ እዮም ኣሜሪካ ድማ ሓያል ምዃኑ ይፈልጡ እዮም ስለዚ ኩሉ እቲ ዝገብርዎ ንናይ ኣሜሪካ ሓይሊ ክከላኸል ዝኽእልን ንናይ ኣሜሪካ ሓይሊ ክስዕር ዝኽእልን እዩ ሶ ሬፈረንስ ፖይንት ናቶም ንፁር ስለ ዝኾነ ኣበርቲዖም ክሰርሑ ኣለዎም ራሽያ ተመሳሳሊ ፀላኢ ናትካ ኣሜሪካ ተኮይኑ ዩ ሃቭ ቱ ዱ ቢገር ቲንግስ ዓበይቲ ነገራት ተደይ ጌርካ ትነብር ኢኻ ኢራን ረይዎ ክንዲ ናይ ኣሜሪካ ሚሳይላትን ነፈርትን ከፍርዩ ስለ ዘይክሉ እንታይ ገይሮም ኣሜሪካ ናይ ኣሜሪካ ኣፅዋር ክበፅሑ ዘይክል ጎዳጉዲ ሰሪሖም እቲ ድፍዓት ድማ ፋብሪካታቶምን ኣፅዋራቶም ኣብኢት እዮም ኣሜሪካ ድማ ዝገበረት ተገበረት ወላ ሓንቲ ክትገብረ ይከኣለትን ስለዚ መብዛሕትኦም ፀላእትናትና ግዜ ስለ ዝነበሮም ንሕና ኣብ ካልእ ድራማታት ክንነብር ከለና ንሳቶም ትክክለኛ ኢንቨስትመንት ገይሮም ነዚ ንሕና ወሪድና ዘሎ ሽግር ወሪድና ኣለና ይብላሉ ሓቂ እዩ ብዘይ ካልእ ዓለም ኣሜሪካ ባዕላ ዝፈጠረቶ ጉድጓድ ዓብዩ ንሳ ካብ ኩናትን ወረብ ኩናትን ስለ ዘይትዕርፍ እቶም ካልኦት ሃገራት ኣሜሪካ ሓደገኛ ሃገር ምዃኑ ፈሊጦም ንኣሜሪካ ብኸመይ ክትምክት ትኽእል ብዝብል ስነመጎት ዝከኣሎም ገይሮም ንነብሶም ክከላኸሉ ይፍትኑ ኣለው and we'll see እዚ ጉዳይ እዚ ናበይ ክኸይድ እዩ እንታይ ክኸውን መወዳቱ ብሕጂ ዝረአይ ግን ብሓቂ ኣብ ኣገራሚ መድረክ ከም ዘለና ጥራይና ንነግር ዘለና መብዛሕትኦም እቶም ንዕኡ ዝከታተሉ ዘለዉ ድማ ተመሳሳሊ መደብደብ እዮም ዝገብሩ ኣሜሪካ እትኸዶ ዘላ የዋፅኦ ኣይወፅኦ ንግዜ ዝግደፍ እዩ ብሓፈሻ ብዙሕ ግንባራትን ብዙሕ ፀገምን ሒዛ ትመፅእ ኣላ ንኩሉ ክስዕሮ ትኽእል እያ ንኩሉ ፀገም ከየጋጥማ ክትሓልፎ ትኽእል እያ ክበሃል ዝከኣል ኣይኮነን ንሕና በብዋኑ ንዘሎ ኩነታት ክንነግረኩም ኢና ኣብ ፍሉይ መድረክ ናይ ታሪክ ስለ ዘለና ድማ ፍሉይ ትርጉም እዩ ዘለዎ እዚ ናበይ ክወስደና ድማ ሓቢርና ንሪዮ ናይ ሎሚ ኣርእስቲ ኣብ ዝጉዳይ ኣብ ዝቕፅል ክሳብ ንራኸብ ተፅብቑ ላይክ ኣይትረስዑ ተንኪዩ